ተኸታተልቲ ኤሪ ላይፍ ስታይል ቻነል። ሎማዓንቲ ከዓኒ ናይ ዝሓለፈ ቪድዮ ብዛዕባ ናይ ኣስቤዛ ሓገዝ ከምኡ እውን ናይ ስኒ ሓገዝ ናይ ቆልዑት ማለት እዩ ዝዘርጋሕክዋ ነይራ። ኣብኡ ብዙሕ ሕቶታት ነይሩ፣ ዋላ ኣብ ቲክቶክ ብፍላይ ብጣዕሚ ብዙሕ ሕቶታት ነይሩ። ይቕሬታ ግበሩለይ ክሳብ ሕጂ ከይመለስኩልኩም ስለ ዝጸናሕኩ፣ ቁሩብ ቢዚ ስለ ዝኾንኩ እየ። ሎማዓንቲ ግን ብተኻእለኒ መጠን እቲ ዝሓተትኩም ሕቶታት ክምልሰልኩም ክፍትን እየ ማለት እዩ። እንተዘይኮይኑ ግን ኣብታ ዝሓለፈት ቪድዮ ኣብቲ ኮመንት ኣቐሚጠዮ ነይረ እቲ ሊንክ ናይቲ ዜና ማለት እዩ፣ ናይቲ ኒውስ ከተንብብዎ ኣብኡ ኣቐሚጠዮ ነይረ ማለት እዩ። ስለዚ በጃኹም ኬድኩም ሕጂ እውን ኣብዛ ትሕቲ እዛ ቪድዮ ክገድፈልኩም እየ፣ ኬድኩም ባዕልኹም ኣንቢብኩም ተረድእዎ ማለት እዩ። ኣነ ከምዚ ኣናውንስ ኮይኑ ኣሎ ንምባል ዳኣለይ እምበር፣ እቲ ማለት እቲ ኤክስፕሌን ክገብረልኩም ድኽእል እቲ ጽሑፍ ስለ ደሎስ ኬድኩም ከይተሃኩኹም ኬድኩም ክተንብቦ ብትሕትና ሓተኩም። ብመብዛሕትኡ ዝሕተት ነበረ ከመይ ጌርና ኢና ኣፕላይ ክንገብር፣ ኣበይ ኢና ኣፕላይ ክንገብር፣ ሊንክ ስደደልና ገለ ዝብል ነይሩ። ኣፕላይ ኣይንገብር ኢና ማለት ስጋብ ሕጂ ኣፕላይ ግበሩ ገለ ዝብል መልእኽቲ እዚ ሓበሬታ ኣይመሓላለፍን ዘሎ። ጀስት ክሕግዝ ምዃኑ ናይ ኣስቤዛ ክብሪ ስለ ኣጋጢሙ ስለ ዘሎ ናይ ኣስቤዛ ሓገዝ ክገብር ምዃኑ ጥራይ ኣናውንስ ገይሩ ዘሎ። ስለዚ ክሳብ ሕጂ ኣፕላይ ግበሩ ኣይተባህለን ዘሎ። ምስ ተባህለ ናባኹም ከብሎ እየ ማለት እዩ። ካልእ ከምቲ ኣብቲ ጽሑፍ ደንበብኮ ማለት እዩ፣ እቲ ታክስ ዝመልአ ሰብ CRA ኣካውንት እንድሕር ኣለኩም ኮይኑ ዘይብልኩም ከዓ ክፈቱ። ኣብኡ ስለ ድርእይዎ እቲ ታክስ መሊእኻ ዲኻ ኣይመላእኻን ኣውቶማቲክሊ ናብ ባንክ ከዓ እዩ ዲፖዚት ክኸውን እዩ ዝበሃል ዘሎ። ስለዚ እቲ ታክስ መሊእኹም ዲኹም ኣይመላእኹምን ቸክ ግበርዎ ማለት እዩ ናትኩም ክስታይኩም። ካልእ ከዓኒ መብዛሕትኡ ኣብቲ ትጽሕፍዎ ብፍላይ ኣብ ቲክቶክ ማለት እዩ፣ እዚ ደኣ እሞ ደቆጥዕ ድዩ ዘሐጉስ እዩ እምበር ንምንታይ ዝቁጥዑ ገለ ኢልኩም ብዙሓት ሰባት ሓቲትኩም ወይ ከዓኒ ኮመንት ጌርኩም ነይርኩም። ከመይ መሲልኩም ተቆጢዖም ክብለኩም ከለኹ፣ ምክንያቱ ኩሉ ሰብ እዚ ሓገዝ እዚ ኩሉ ሰብ ኣይረኽቦን እዩ። እቲ ዝተሓተ ኢንካም ዘለዎ ወይ ተሓተ ኣታዊ ዘለዎ ከምኡ እውን እቲ ማእኸላይ ኣታዊ ዘለዎ ደኣሎም እቲ ሓገዝ ዝበሃል ዘሎ ክረኽብዎ እምበር ኩሉ ሰብ ኣብ ካናዳ ዘሎ ሰሪሑ ዝኣቱ ኣይክረኽቦን እዩ። ስለዚ ወላ ሰሪሕካ ደኣ እቶ እምበር ብጣዕሚ ክብሪ ከቢሩ ስለ ዘሎ ኩሉ ሰብ ብጣዕሚ እዩ ተጨኒቑ ዘሎ ማለት እዩ። እቲ ሎው ኢንካም ይኹን ወላ እቲ ሃይ ኢንካም ይኹን ማለት እዩ። ስለዚ ካብ ከምዚ ጌርካ እሞ ከዓ ንሓንቲ ግዜ እያ ማለት ከምቲ ኣብቲ ቪድዮ ዝበልክዎ ብዙሓት ከይተደሩ ዝሓድሩ ኣብ ሆምለስ ኮይኖም ዘለዉ እዚ ዓቢ ዓቢ ጥቕሚ እዩ። ስለዚ እዚ ክንዝንግዖ የብልናን፣ ኣነ እውን ኢለ እየ ማለት እዩ። ግን ንሓንቲ ግዜ ስለ ዝኾነት ከምዚ እንታይ ከም እታ ቃል ጠፊኣትኒ፣ ነባሪ ፍታሕ ማለት ካብ ንሓንቲ ግዜ ከምዚ ጌርካ ንሰባት ትዕሹ ንህዝቢ ትዕሹ ሲ ነባሪ ፍታሕ ዘይግበር ንምንታይ ኣስቤዛታት ክሓስር ዘይክእል ሰብ ከም ክገዝኦ ምስቲ ባጀቱ ዝኸይድ ሲ ንምንታይ ዘይከውን እዮም ዝብሉ ዘለዉ። ስለዚ እዚ ኣቆጢዕዎም ዘሎ እምበር ካልእ ኣይኮነን። ኣብ ርከበልኩም እዚኣ ብዙሓት ሰባት ስለ ዝሓተትኩም፣ ስለዚ እቲ ዘቆጥዖም እዚኣ ንሓንቲ ግዜ እያ። ሓንቲ ግዜ ከዓ ኩሉ ሰብ ኣይረኽቦን እዩ። ወላ እቲ ዝረኸቦ ከዓ ሓንቲ ግዜ ኦፍኮርስ ክትጠቅም እያ ንሓንቲ ግዜ፣ ግን እታ ትመፅ ዘላ ወርሒ ከ እንታይ ይግበር? ወላ ሓደ ኣፎርድ ክገብሮ ይክእልኒ ኣብ ፅርግያ ይኸፍ ክብል ማለት እዩ። ስለዚ ነዚኦም ድቃለሱ ዘሎ ወይ ድዛረቡ ዘሎ ማለት እዩ። ካልእ ከዓኒ ድሓር ከዓኒ ማንዝሊ ድዮም ወርሓዊ ድዮም ክህቡና ትብል ሕቶ እውን መፅያ ነይራ። ስለዚ ሓንቲ ግዜ እያ ከምቲ ኣቐዲመ ክብሎ ዝፀናሕኩ ንሓንቲ ግዜ ስለ ዝኾነ እዮም ኩሎም ሓሪቖም ወይ ፅቡቅ ዘይተሰምዖም ማለት እዩ። ስለዚ ናይ ሓንቲ ግዜ ሓገዝ እያ፣ ማንዝሊ ይኮነን ወላ ሰሙናዊ ይኮነን ማለት እዩ። ናይ ሓንቲ ግዜ እያ ሓገዝ እዚኣ ከዓ ክትበርሃልኩም። ስለዚ ናይ ሎማዓንቲ መደበይ ነዚኣ ነይራ። ሆፕፉሊ እቲ ሕቶ ዝነበረኩም ንእሽተይ ገሊፀ ክኸውን ተስፋ ገብር። እንተዘይኮይኑ እቲ ሊንክ ክገድፈልኩም እየ ከምቲ ዝበልኩኹም ኣብ ታሕቲ ኬድኩም ኣንብብዎ ኢኹም። ዝኾነ ሕቶታት ዘይበርሃልኩም ተሊ ስቲል እውን ፀሓፉሉ ኢኹም። ክሳብ ካልእ መዓልቲ ዝመፀኩም ሰሰናይ። ባይ ባይ። ኣስቤዛታት ብጣዕሚ ሕጂ ኣስቤዛ ይኹን ገዛ ይኹን ገዛ ክራይ ይኹን ኩሉ መቸም ብክብሪ ከቢሩ ከም ዘሎ ንስሕቶ ኣይኮናን። ኣብ ካናዳ ዘለና ኣብ ካልእ ሃገራት እውን ብሓፈሽኡ ማለት እዩ። ስለዚ ነቲ ናይ ኣስቤዛ ሓንቲ ግዜ ሓገዝ ክገብር ምዃኑ ኣናውንስ ገይሩ ኣሎ ማለት እዩ ዝሓለፈ ሰሙን። እሱ ከዓኒ ንክልተ ቆልዑ ዘለዎም ፋሚሊ ስድራ ማለት እዩ። 400 ኣብዚ ፅሒፈ ኣለኹ ከይጋገየለ 467 ክረኽቡ ከም ምዃኖም፣ ከምኡ ከዓኒ ሲንግል ኮይኖም ቆልዑ ዘይብሎም ከዓኒ 234፣ ከምኡ ከዓ ዓበይቲ ማለት ሲነርስ 225 ሓገዝ ክገብር ምዃኑ ገሊፁ ኣሎ ማለት እዩ። እቲ ኢንካም ክንዲ ዝኸውን ኣሎ፣ ትሕቲ ክንዲ ዝኸውን ኣሎ ገለ ኣይተባህለን ኣሎ ክሳብ ሕጂ። ጀስት ከምኡ ሓገዝ ክገብር ናይ ኣስቤዛ፣ ኣስቤዛ ከቢሩ ስለ ደሎ ሲ ናይ ኣስቤዛ ሓገዝ ንክገብር ን11 ሚልዮን ካናዳውያን ሓገዝ ክገብር ምዃኑ፣ 11 ሚልዮን ዝኾኑ ህዝቢ ካናዳ ሲ ሓገዝ ናይ ኣስቤዛ ክረኽቡ ከም ምዃኖም እዩ ኣናውንስ ገይሩ ዘሎ። ስለዚ ኣብቲ ፅሑፍ ዝብል ነበረ ኣብ ሊንክ ክገድፈልኩም እየ ኣብ ታሕቲ ኣብ ዲስክሪፕሽን ወይ ከዓ ኣብቲ ናይ ኮመንት ቦታ ክተንብብዎ ማለት እዩ ባዕልኹም። ኣነ ጀስት ከምዚ ፀሚቐ እየ ናባኹም ደብሎ ዘለኹ። ስለዚ ከም ዝበልኩኹም ዝኾነ ኢንካም ትሕቲ ክንዲ ዝኸውን ኣሎ፣ ትሕቲ ክንዲ ክኸውን ኣሎ ኣይተባህለን ዘሎ። እንታይ ደኣ እትዮም ታሕተ ኢንካም ዘለውን ካልኣይ ከዓኒ ኣብቲ ማእኸላይ ዘሎ ሎው ኢንካም ኤንድ ሚድል ኢንካም ዘለዉ ክወሃቡ ወይ ከዓ ናይ ኣስቤዛ ሓገዝ ክረኽቡ ከም ምዃኖም እዩ ዝገልፅ ኣብቲ ዝሓብሮ ማለት እዩ። ካልእ ብኣብኡ ከለኹ ማለት እዩ ኩሉ ብዝበዝሑ ካናዳውያን ዋላ ኣብ ዜና ክርእዩ ምስ ረኣይዎ ሽዑ ምስ ተዘርግሐ ዋላ ኣብ ዩቲዩብ ዋላ ኣብ ቲክቶክ ሕጉሳት ኣይኮኑን። ኦፍኮርስ 400 ክልተ ቆልዑ ዘለውካ ሰለስተ ቆልዑ ዘለውካ ኣይጠቕመካን እዩ በዛ ሕጂ ዘላ ግዜ ማለት እዩ። ናይ ወርሒ ገዛ ናይ ወርሒ ኣስቤዛስ ኣይትሽፍነልካን እያ። ናይ ሰሙን ናይ ክልተ ሰሙን እያ 400። ስለዚ ካብ ከምዚ ጌርካ ስኢልካ ግዜያዊ ዝኾነ ሓገዝ እሞ ከዓ ንኩሉ ካናዳዊ ኣይበፅሖን እዩ። ለይትን ቀትርን ሰሪሑ ዝኣቱ ኣሎ። ስለዚ ኢንካምካ ከምዚ ኮይኑ ኢሎም ወይ ልዕል ካብዚ ሓሲብናዮ ዘለና ኢንካም ሲ ኣብቲ ላዕለዋይ ክላስ ትርከብ ኢኻ፣ ኣብ ማእኸላይ ክላስ ኣይኮንካን፣ ኣብ ታሕተዋይ ክላስ ኣይኮንካን ኢሎም ክኸፍልዎ ስለ ዝኾኑ፣ ስለዚ ኩሉ ሰብ ብሓፈሽኡ ሕጉስ ኣይኮነን። ናይ ሓንቲ ግዜ እያ እዚኣ ግዜያዊ ሽግር መፍትሒ ደኣ እምበር ከምዚ ነባሪ ሽግር መፍትሒ ኣይኮነን። ስለዚ ነባሪ ሽግር መፍትሒ ደኣ ንኩሉ ግዜ ኣስቤዛና ምስቲ ናይቲ ሰብ ደሞዝ ድዩ ምስቲ ዘሎ ቁጠባ ንክኸይድ ደኣ እምበር ከምዚ ጌርካ ግዜያዊ ዝኾነ ሓገዛት ኣየድልየናን እዩ እዮም ዝብሉ ዘለዉ። ኦፍኮርስ ሓቆም እዮም ክትሪኦ ከለካ ማለት እዩ። ስለዚ እቲ ሓገዝ ከምኡ ክበሃል ከሎ እውን ብጣዕሚ ክንደይ ኣለዉ ናይ ምግቢ ስኢኑ ኣብ ሆምለስ ተደርብዩ ዘሎ፣ ከይተደረ ከይተመስሐ ዝሓድር ዘሎ እውን ብጣዕሚ ብጣዕሚ ዓቢ ሓገዝ እዩ እውን በቲ ሓደ መንገዲ ክንሪኦ ከለና ማለት እዩ። ስለዚ እዚኣ እታ ሓንቲ እታ ቀዳመይቲ ማለት እዩ። እታ ካልኣይቲ ከዓኒ ናይ ስኒ ማለት እዩ፣ ናይ ደንቲስት ናይ ቆልዑት። ቅድሚ ክንደይ ይኸውን፣ ቅድሚ 3 ወርሒ ገለ መስለኒ ኣብ ናይ ዲሰምበር ሸር ኢለ ነይረ። ሽዑ ግዜ እቲ ኢንካምካ ትሕቲ 90,000 ድዩ ገለ ተዘይረሲዐዮ እታ ቪድዮ ፍትሓት ክገድፈልኩም እየ። ስቲል እውን ኣሎ፣ ትማሊ ቸክ ገብሮ ነይረ ሲ ክሳብ ጁን ገለ እዩ ከማን እዩ፣ ጁላይ ድዩ ጁን እዩ እቲ ዴድላይን ናይቲ ኣብ ዲሰምበር ኣውፅኦሞ ነበሩ ማለት እዩ። ስለዚ እትዮም ነቲ ክሳይ ዘይተጠቀምኩምሉ ዘይፈለጥኩም ወይ ብገለ ዝሓለፈኩም ስቲል ኣፕላይ ክትገብሩ ትኽእሉ ኢኹም። ትሕቲ 90,000 ኣታዊ ዘለኩም ከምኡ ከዓኒ ዝኾነ ናይ ኢንሹራንስ ናይ ስኒ ዘይብልኩም ማለት እዩ፣ ናይ ቆልዑ ቆልዑ ተለይዎም ትሕቲ 12 ዓመት ኣፕላይ ክትገብሩሎም ትኽእሉ ኢኹም ስቲል። ሕጂ ከዓኒ እንታይ ኢሉ ኣሎ ማለት እዩ ብዛዕባ ናይ ስኒ፣ ትሕቲ 90,000 ዘለዎም ኣታዊታት ኣታዊ ናይ ቆልዑት ማለት እዩ ሓገዝ ክገብር ምዃኑ፣ ከምኡ እውን ትሕቲ 70,000 ኣታዊ ዘለዎም ከዓኒ ኣብ መወዳእታ 2023 ክፍሊት ብነፃ ክኸውን ምዃኑ፣ ካቨር ክገብሮ ምዃኑ ማለት ጋቨርመንት እዩ ዝገልፅ ማለት እዩ። መዓስ ኤግዛክትሊ ክጅምር ገለ ኣይተገለፀን። ጀስት ከምዚ ኣብ መወዳእታ 2023 ኣብቲ ናይ መወዳእታ ደ ኤንድ ማለት እዩ፣ ትሕቲ 70,000 ዘለዎም ኣታዊታት ምዃኑ ኢንሹራንስ ዘይብሎም ናይ ቆልዑት ሓገዝ ክገብር ምዃኑ።